በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴ ቅዱስ ወዳ ብዝሃባ ክብሪ ብዝሃባ ጸጋ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋን ቃል ኪዳንን ከከም ማዓርጎም ክብርን ምስጋናን ንዖም ይኹን ኣሜን። ሰነ 30 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ የንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዝለማዓንቲ ሰነ 30 ናይ ቅዱስ ዮሐንስ ዓመታዊ በዓሉ ዝተወለደሉ በረኸትን ረድኤትን ምስ ኩላትና ይወዓል ኣሜን። ሰነ 30 ናይ መጥምቀ መለኮት ናይ ቅዱስ ዮሐንስ ርእሲ ዝተረኸበትሉ ዕለት እዩ። ን10,000 ናይ ደብረ ዳሞ መነኮሳት ሕብስቲ እንዳኣበርከቱ ዝምግቡ ዝነበሩ ብሞት ምስ ዓረፉ ድማ ምዕራፎም ዝለበስዋ ልብሶም ንመነኮሳት ዝተነገረትሎም ናይ ገረዓልታ ኣቡነ ሙሴ እውን ዕረፍቶም እዩ። እዞም ጻድቅ ሃገሮም ኣብ ትግራይ ገረዓልታ ቀመር 4 እንስሳ እዩ። ኣቡነ ሙሴ ኣብ 11 ዓመቶም ብናይ መልኣኽ መሪሕነት ናብ ደብረ ዳሞ ከይዶም ብዓብይ ተጋድሎ ነበሩ። ድሕሪኡ ኣብ 25 ዓመቶም ምንኩስና ተቐቢሎም ኣብ ውሽጢ እዚ ገዳም ን21 ዓመት ሙሉእ ከይተንቀሳቐሱ ብምውቃም ስለ ሃገርና ዝጸለዩ ዓብይ ኣቦ እዮም። በረኸቶም ኣሕደረና። 10,000 ናይ ደብረ ዳሞ መነኮሳት መሪጾሞም ናይ ገዳም መጋቢ ገይሮም ሸምዎም። እዞም ጻድቅ ኣገራሚ ንዝኾነ ናይ ጽድቂ ስራሖም መነኮሳት ወላ ሓንቲ ከይፈለጥዎም ብሕቡእ ይሰርሑ ነበሩ። ንምሳሌ ንውሕድ ሕሩጭ ኣበርኪቶም ን10,000 መነኮሳት ክምግቡ ከለዉ እቶም መነኮሳት ነዚ ኣይፈልጡን ነበሩ። እዞም ጻድቅ ናይ መነኮሳት እግሪ እውን ብምሕጻብ የገልግሉ ነበሩ። ኣቡነ ሙሴ ዘገረዓልታ ብሞት ኣብ ዝዓረፉሉ ግዜ ዝለብስዋ ዝነበሩ ልብሶም ብናይ ሰብ አንደበት ኣፍ ኣውፅኣ ነቶም መነኮሳት ምዕራፎም ነገረቶም። ረድኤት በረኸቶም ይሕደረና ድንቂ እሞ ብጸሎቶም ይምሓረና። ቅዱስ ዮሐንስ መጥምቅ ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ዘካርያስ ቤተሰብ ዝኣክል ክብሪ ዝተገልጸሉ ፍጡር ኣሎ ኢልካ ምዝራብ ይከብድ እዩ። ቅዱስ ሉቃስ ወንጌሉ ዝጀመረ በዚ ናይዚ ቅዱስ ቤተሰብ እዩ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዛት እግዚኣብሔርን ሕጋጋቱን ብዘይጉድለት ዝኸዱ ነበሩ ይብሎም ሉቃስ ምዕራፍ 1 ፍቕዲ 6። ናይ ሰብስ ንግደፎሞ ኣብ ቅድሚ እግዚኣብሔር ከ ብዘይነቐፋ ምንባር ክንደይ ይረቅቕ። ነዚ ኣንክሮ ኣድንቖት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያንና ትውፊት ዕልሚኦም ናይ ኤልሳቤጥ 9 ናይ ዘካርያስ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ እርግናኦም ካብ ሰብ ኩሉ ዝዓበየ ትንቢት ዝንበየሉ ዝተነገረሉ ኢሳያስ እውን ኣብ ምዕራፍ 4 ፍቕዲ 3 ሚልክያስ ኣብ ምዕራፍ 3 ፍቕዲ 1 ዝተነበየሉ ዝጸሓፍሉ ዓብይ ነቢይ ምእንቲ ክህቦም ንመልኣከ ብስራት ቅዱስ ገብርኤል ለኣኸሎም። ቅዱስ ዘካርያስ ሰብ እዩ እሞ ካብ ብዝሒ ደስታ ብምክርኻሩ ድማ ድዳ ወይ ከዓኒ ዓባስ ኮነ። እዛ ቅድስቲ ግን መስከረም ዕለት 26 ዓብይ ሰብ ጸኒሳ ን6 ወርሒ ኣዋርሕ ንነፍሳ ሰወረት። ኣብ 6 ወርሒ ግን ናይ ፍጥረት ኩሉ ጎይታ ኣብ ዝተጸንሰ ጊዜ ናይ ኣርያም ንግስቲ ድንግል እመቤትና ማርያም ወላዲተ ኣምላክ ናብ ኣዴና ቅድስቲ ኤልሳቤጥ መጸት እሞ ክልቲአን ቅዱሳን ደቂ ክልተ ኣሕዋት እየን። ናይ ኣምላኽ ኣደ ምስ በጽሐት ድማ ሰላም ምስ በለቶም
መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንቅዱስ ዮሃንስ ድማ ገና ኣብ ህፃንነት ከሎ ብደስታ ዘለለ። ኣብ ውሽጢ ከብዳ ከሎ ሰገደ። ብድሕሪኡ በዛ መዓልቲ ሰነ 30 ተወሊዱ። ኣቦኡ ዘካርያስ ድማ ዮሃንስ ምስ በሎ አንደበቱ ተፈትሓሉ። ኣብ ርእሰ መጽሓፍ ወንጌል ከም ዝተመዝገበ ዮሃንስ መጥምቅ ኣብ መወዳእታ ስብከቱ ሄሮዶስ ንሰበይቲ ፊልጶስ ሓው ስለ ዘእተወ ርእዩ ከም ዘይረአየ ስቕ ክብል ከዓ ዓይኑ ክገብረሉ ስለ ዘይከኣለ ሰበይቲ ሓውካ ከተእቱ ኣይግበአካን እዩ ኢሉ ስለ ዝገዘቶ ኣበይ ዝነበረ ደፋር ደኣ እዩ እዚከ ንበዓል ስልጣን ዝግዝት ኢሉ ናብ ማእሰርቲ ዳጎኖ። እዚ ጊዜያዊ እዚ ድማ ንሄሮድያ ንጓላን መምከሪ ዕድል ኮነን። ማለት ኣደ ንጓላ ሄሮዶስ ዝተወልደሉ መዓልቲ ኣብ ዝኽበረሉ ዕለት ሄሮዶስ ልቡ ክሳብ ዝፍሳህ ዝጠፍኦ ክስዕስዑሉ ኢኸ እሞ ደስ ምስ በሎ ዝዛረቦ ክትሰምዒ ኢኺ። እንተ ደኣ ዝደለኽዮ ክትወስዲ ወይ ክገብረልኪ ቃል ከኣትወልኪ ኣለኹ ዝብል ቃል መሊቋተ ግን ገለ ከይመለስኪ እናባይ ተመለሲ እሞ እቲ ዝበሃል ሓቢርና መኺርና ክንህቦ መልሲ ርእሲ ዮሃንስ ኣቑሪፅካ ሃበና ምባል እንተዘይኮይኑ ካልእ ብድሕሪኡ ስለዘይስእኖ ኩሉ ገዲፍኪ ከምኡ ጥራይ ግበሪ ኢላ ንጓላ መኸረታ። ኢላ ስላ ቀዲማ ዝመኸረታ በታ ሳዕሳዒት ጓል ሄሮዳድያ ቅድስቲ ሄሮዶስ ካብቲ ዝተቐመጠሉ መንበር ክወድቕ ክሳብ ዝደሊ ተሓጒሱ ዝደለየቶ ክትረክብ ኣብ ቅድሚ መኳንንትን ዓበይትን መሓለላ። መሓልኡ ከየጉደለ ከዓ ርእሲ ቅዱስ ዮሃንስ ክትህበኒ ስለ ዝበለቶ ኣዚዙ ኣውሃባ። ርእሲ ቅዱስ ዮሃንስ ኣብ ኢድ ኣደን ጓልን ምስ በጽሐት ድማ ብዝሓዝኦ ነገር እንዳገላበጣ ኣንቲ ንንጉስን ንግስትን ዘይተሓፍሪ ዝነበርኪ መልሓስ ሕጂ ደኣ እወ ዘይትምልሲ ተዓጺኽዶ እናበላ ከላግጻሉ እንከለዋ ኩሉ ዝከኣሎ መድሕን ነታ ርእሲ ዮሃንስ ህይወት ሰኺዑ ኣኽናፍ ኣብቂሉ ከም እትበርር ገበራ። ንሳ እታ ርእሲ ቅዱስ ዮሃንስ እውን ዝተገብረላ ከይረስዐት ንጎይታኣ ኣብ ዘሎ ደብረ ዘይቲ ከይዳ ሰገደትሉ እሞ ከም ዘላቶ ከተስተምህር ፈቒዱላ ብዙሕ ዓመታት ኣስተምሂራ ከዓ ዓረፈት። ን15 ዓመት ዝኣክል እውን ሰበኸት። በዚ ዕለት ድማ ኣብ ሸኽላ ዝተረኸበትሉ በዓል ይኽበር። ዜና ቤተ ክርስቲያን ተመልከቱ ኣብ ማቴዎስ ምዕራፍ 18 ፍቕዲ 18 14 12። ኣሜን። በረኸትን ረድኤትን ናይ ቅዱስ ዮሃንስ መጥምቀ መለኮት ምስ ኩላትና ህዝበ ተዋህዶ ይኹን ኣሜን። መጥምቀ መለኮት ቅዱስ ዮሃንስ ወዲ ቅዱሳን ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝተመላክዐን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝፀረገ ንጎይታኡ ዘጥመቐን ስለ ሓቂ ክሳዱ ዝተቆርፀን ዓብይ ሰብ ኣቦ እዩ። ስለዚ ድማ ቤተ ክርስቲያን ነቢ፣ ሐዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ፀያሄ ፍኖት፣ ቃለ ኣዋዲ ኢላ ተኽብሮ። በረኸቱ ኣይፈለየና ኣሜን። ለካቲት 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ መጥምቀ መለኮት ተረክበቶ ርእሱ፣ ኣባ ሚናስ ድማ ሊቀ ጳጳሳት። ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሐዋርያ፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት። ኣሜን። ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ኣሜን። ዝወደቀ ዝነጠበ ቃል ኮነ ፊደል ኩሉ ብኣፈ ቅዱሳን ትጓል መላእክቲ ተዓረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን